ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከኣ ዓወት እናተመነና፣ ናብዚ ንሎሚ ዘዳለናልኩም መደብ ብዛዕባ ብሉጽ ኣላይን ደራሲ ፊልምን መጽሓፍን ዝኾነ መንእሰይ ስነ ጥበባዊ ኢንጂነር ፊሊሞን ተኽሉ ዝድህስስ ትሕዝቶ ኢና ሒዝናልኩም መጺና ዘለና። ድርሰት ክንብል እንከለና ሰፊሕ መግለጺ ዝሓትት ዓውዲ እዩ። እንተኾነ ግን ነዚ ዓውዲ ተረዲኦምን ዘድሊ መንገድታት ተኸቲሎምን ዝተፈላለዩ ስርሓት ዘቕርቡ ደረስቲ ኣይተሳእኑን። በዚ መዳይ ከኣ ፍርያት ናይ ድርሰት ኣብ ብዙሕ ዓውድታት ኣተኩሮ ብምግባር ንኣንባቢ ብመልክዕ መጽሓፍ ተሓቲሙ፣ ንኽዕዘብ ዝደሊ ከኣ ብመልክዕ ፊልም ተዳልዩ ከከም ምርጫኻ ክቐርቡ ንዕዘብ። ስለዚ ድርሰት ከም ኣገዳሲ ባእታ ኮይኑ ንናይ ምፍራይ ፊልም ይኹን ምድላው መጽሓፍቲ ዘገልግል ዓውዲ እንተበልና ምግናን ኣይኮነን። ብዙሓት ስርሓት ናይ ድርሰት ዝቐርብሉ እዋን ብምህላውና ዝተፈላለየ ኣቀራርባ እንዕዘበሉ እዩ። ሓደ ካብቲ ሓደ ፈሊኻ እዚ ይበልጽ ክትብል እውን ኣሸጋሪ እዩ። ኢንጂነር ፊሊሞን ተኽሉ ኣብ 2009 እዩ ብዓውዲ ሲቪል ኢንጂነሪን ብልዑል ነጥቢ ትምህርቱ ዝዛዘመ። ኣብቲ እዋን ሙሉእ 4 ነጥቢ ንዝረኸቡ ተምሃሮ ሽልማት ዛግረ ይወሃብ ብምንባሩ፣ ሓደ ካብቶም ነዚ ሽልማት ዝረኸቡ ክኸውን በቒዑ እዩ። ኢንጂነር ፊሊሞን ድሕሪ ናይ ትምህርቲ ጉዕዝኡ ነታ ኢንጂነር ትብል መዓርጉ ደራሲ ዝብል ተወሳኺ ስያመ ክውስኸላ ነቒሉ። ነቲ ኩሉ ክፈልጥ ኣለኒ ዝብል ኣተሓሳስብኡ እምበኣር ዝተፈላለዩ መጽሓፍትን ንፊልም ዝኾኑ ድርሰታትን ምስ ኣልያ ኣሰንዩ ንዓውዲ ስነ ጥበብ ክቀላቐላ ዝጀመረ። ክሳብ ሎሚ ኸኣ 11 መጽሓፍትን 14 ንፊቸርን ተኸታተልቲ ፊልምታትን ዝኸውን ድርሰት ብምድላው ስርሓቱ ናብ ሕብረተሰብ ከቕርብ ዝኸኣለ። ኢንጂነር ፊሊሞን ነዞም ኣብ ዝተፈላለዩ ዛዕባታት ተመርኲሱ ዝደረሶም መጽሓፍቲ ንኸዳሉ ዝኽተሎም መንገድታት ኣለዉ። እዚ ማለት ዝተፈላለዩ ዛዕባታት ኣልዒልካ ናብ ዝተፈላለዩ መጽሓፍቲ ምቕያር ናቱ ብድሆ ዘለዎ ክሳብ ዝኾነ ንስርሑ ዘቕልሉ መንገድታት ኣለውዎ። ንሳቶም ከኣ ምንባብ፣ ምስማዕ፣ ግዜኻ ምጥፋእ፣ ሓታቲ ምዃን፣ ንጹር ኩርናዕ ምህላው፣ ሰባት ምሕታትን ምውካስን እዩ። ካብ ሃገርና ከይወጻና ብመልክዕ መጽሓፍ ዝቐርቡ ዓይነት መጽሓፍቲ እንተተመልኪትና ብዙሕ ዓውድን ስነ ሓሳብን ዝሓዘሉ እዮም። በዚ መዳይ ከኣ ማዕረቲ ብዝሒ ናይ ደረስቲ ብዝሒ ናይ ስነ ድርሰት ንዕዘብ ማለት እዩ። እንተኾነ ሓደ ደራሲ ካብ ሓደ ኩርናዕ ኣጸሓሕፋ ሓሊፉ ኣብ ብዙሕ ኩርናዓት ጠመተ ብምግባር ከዳሉ ዘጸግሞ ከም ዘየለ እዩ ካብ ተመክሮኡ ተበጊሱ ኢንጂነር ፊሊሞን ዝሕብር። ድርሰት መጽሓፍ ክንብል እንከለና ኣብ ትሕዝቶ ፈላሊኻ ንኽሊ ዕድመ ኣብ ግምት ብምእታው ዝዳሎ እዩ። እዚ ማለት ከምቲ ንዓበይቲ ተባሂሉ ጽሑፍ ዝዳሎ ንቖልዑ እውን ማዕሪኡ እናዘናግዐ ዝምህር መጽሓፍ ምድላው ኣገዳሲ እዩ። በዚ እውን ዓብን ንእሽተይን ኢልካ ተቕርቦም ሓሳባት ክፈላለዩ ናይ ግድን ክሳብ ዝኾነ ኣብ ቅዲ ኣጸሓሕፋ ይፈላለዩ ንብል ኣለና ማለት እዩ። ኢንጂነር ፊሊሞን ዝተፈላለዩ ንቖልዑ ዝምህሩ መጽሓፍቲ ብምትርጓም ናብ ዕዳጋ ኣቕሪቡ እዩ። ምድላው መጽሓፍ ከምዚ ክግለጽ ዝጸንሐ ንዕድመ ወኪሉ ንኽዳሎ ኣብ ዝሕሰበሉ ክትክተሎም ዘለካ ነጥብታት ኣለዉ። ምኽንያቱ ንዓብዪ ይኹን ንእሽቶ ኢልካ መጽሓፍ ኣብ እተዳልወሉ በብወገኑ ናቱ ብድሆን ጻዕርን ዝሓትት ስለ ዝኾነ እዩ። ድርሰት ናይ ፊልም ከም ናይ መጽሓፍ ኣካይዳ ዘይብሉ ንበይኑ ኣገባብ ተኸቲልካ ተዳልዎ ብምዃኑ ኢንጂነር ኣተንቢህልና እዩ። እዚ ማለት ኣብ ናይ መጽሓፍ ድርሰት እንተኾይኑ ብጽሑፍ ጥራይ ኢኻ ስምዒታት ናይ ዛንታ ትገልጽ። ተምሳጥ ፈጢርካ ኣንባቢ ናብ ዝቕጽል ገጽ ከም ዝስዕብ ምግባር እውን ናይ ደራሲ ሓይሊ ጽሕፈትን ኣገላልጻን ወሳኒ እዩ። ነዚ ተረዲኡ እውን ኢንጂነር ፊሊሞን ዘዳልዎም መጽሓፍቲ ቅድሚ ምሕታሞም ናብ ተመኩሮ ዘለዎም ሰባት ብምውሳድ ክሳብ 3 ዓመታት ዝኣክል ተጸብዩ ዘሕተሞም ከም ዘለዉ እውን ኣይሓበአን። ኣብ ድርሰት ፊልም እንተመጺና ግን ነቲ ጽሑፍካ ዝሕግዝ ነገራት የጠቓልል እዩ። ገለ ካብኡ ንጽሑፍካ ተላቢሶም ነቲ ስምዒት ዘንጸባርቑ ተዋሳእቲ፣ ሜክኣፕ ኣርቲስት፣ ሞያውያን ካሜራን ካልኦትን ክግለጹ ይኽእሉ። ስለዚ ነቲ ትሰምዖ ጥራይ ዘይኮነ ነቲ በዒንትኻ ተዓዚብካ ትርድኦ ኣገባብ ናይ ፊልም እውን ንድርሰት ሓጋዚ ከም ዝገብሮ ዘጠራጥር ኣይኮነን። ድርሰት ፊልም ኣብ ብዙሕ ኣርእስቲ ተመርኲሱ ዝዳሎ እዩ። ነዚ መርትዖ ዝኾነና ኸኣ ኣብ ሃገርና ብዝተፈላለየ መንገዲ ዝዝርግሑ ዘለዉ ፊልምታት እዮም። እቲ ኣገዳሲ ነገር ግን ተዳልዎም ጽሑፋት ንሕብረተሰብካ ወኪሎም ባህልኻን ልምድኻን ዘንጸባርቑ ምዃኖም እዩ። ኢንጂነር ፊሊሞን ኣብ ፊልም ከም ደራሲ ጥራይ ዘይኮነ፣ ከም ኣላዪ ኮይኑ እውን ይነጥፍ እዩ። ኣብ ምፍራይ ፊልም ሓደ ደራሲ ባዕሉ ድርሰቱ ክኣልን ንኻልእ ኣላዪ ድርሰቱ ምርካብን ፍልልይ ኣለዎ። ኢንጂነር ፊሊሞን መብዛሕትኡ እዋን ንድርሰታቱ ባዕሉ ዝኣልዮም ኮይኑ፣ ዘለዎም ጥቕሚ ክዛረብ እንከሎ ኸኣ ከምዚ ይብል። ድርሰትካ ብኻልእ ሰብ ክትኣልዮ ናይ ክልተ ሰብ ርእሲ ስለ ዝፈሶ ዝያዳ ጽባቐ ክውስኽ ይኽእል። በንጻሩ ባዕልኻ ደሪስካ ክትኣልዮ ኸኣ ንድርሰትካን ገጸ ባህርኻን ዝያዳ ስለ እትፈልጦም ጽቡቕ ስራሕ ከም ዝዕየ ብምግላጽ እዩ ክልቲኦም ነናቶም ጽባቐ ከም ዘለዎም ዝዛረብ። ንሓንቲ ፊልም ድርሰት ኣዳሊኻ ናብ ስእሊ ክትከይድ እንከለኻ ቀዳምነት ከተተግብሮ ዘለካ መረጻ ተዋሳእቲ እዩ። እዚ ኸኣ ነቲ ንስኻ ኣቕሪብካዮ ዘለኻ ጽሑፍ መን ብዝግባእ የንጸባርቐልካ ምፍላጥ ማለት እዩ። ኣብዚ እውን ኢንጂነር ፊሊሞን ብቕዓትን ስነ ስርዓትን ተመልኪትካ ከም እትመርጽ እዩ ዝገልጽ። ኣብ ምርጫኻ ዝሕግዘካ ኸኣ እቲ ብብዝሒ ኣብ ሃገርና ዝፈሪ ዘሎ ፊልም ምዃኑ እውን ኣተንቢሁ እዩ። እቲ ምንታይሲ ኣቐዲሞም ዝፈረዩ ፊልምታት ተዓዚብካ ንጽሑፍካ ዝላበስ ገጸ ባህሪ ከተለሊ ዝሕግዘካ ብምዃኑ እዩ። ምውህሃድ ናይ ኩሎም ኣብ ፊልም ዝዋስኡ ኣካላት ጽባቐ ከም ዝፈጥር ከኣ እዩ ኢንጂነር ፊሊሞን ዝገልጽ። ኢንጂነር ፊሊሞን ኣብ ድርሰት ፊልምን መጽሓፍን ዝነጥፍ ዘሎ ስነ ጥበባዊ እዩ። ንድርሰቱ ድማ ኩነት ሓልዩ ከም ዝደርሶም እዩ ዝገልጽ። ኢንጂነር ፊሊሞን ኣብዚ ቀረባ እዋን ዝደረሳ ኮለጅ ትብል መጽሓፍ ኣላቶ። እዛ ድርሰት ፍቕራዊት ልቢ ወለድ ዛንታ ኮይና ንህይወት ኮለጅ እተንጸባርቕ ስራሕ እያ። ሓደ ተምሃራይ ከመይ ገይሩ ኣብ ኮለጅ ተዓዊቱ ይወጽእ፣ ዘጋጥሞ ብድሆታት እንታይ ይመስል፣ ብኸመይ ከ ይሰግሮ፣ ኮለጅ ምስ ወድአ እንታይ ሓላፍነት ይስከም፣ ድሕሪ ኮለጅ ዘጋጥሞ ብድሆታት እንታይ እዮም፣ ብኸመይ ከ ይብድሆም፣ ኣብ ሕብረተሰብ ብኸመይ ክዋሳእ ኣለዎ ዝብል ሓሳባት ዝሓዘለት እያ። እዛ ስራሕ ዋላ እኳ ብናይ ተምሃሮ ኮለጅ ገጸ ባህሪ ትተዓየ፣ እቲ ኣብኡ ዘሎ ሓሳብ ንኹሉ ሕብረተሰብ ዝምህር እዩ። ጓል ኤርትራ ትብል ንኤርትራዊት ጓል ኣንስተይቲ እተንጸባርቕ ናይ ሃገር ፊልም እውን ኣላቶ። እዛ ስራሕ ንፍቕሪ ኣብ ኣገልግሎት ዘለዋ ደቂ ኣንስትዮ ኤርትራውያን እትገልጽ ኮይና፣ ንሃገረን ዘለወን ፍቕርን ዘጋጥመን ብድሆታትን እትገልጽ እያ። ኣብ ህዝቢ እውን ብዙሕ ተቐባልነት ዝረኸበት ስራሕ እያ። ኤሪስታር ትብል ፊልም እውን ኣላቶ። እዛ ስራሕ ሓንቲ ኩሉ ነገር ዘለዋ ጓል ኣንስተይቲ ንሓደ ውጹዕ ተፍቅሮ፣ ትሕግዞ፣ ኣብ ዝለዓለ ደረጃ ክበጽሕ ከኣ ትደፋፍኦ እተንጸባርቕ እያ። ኩሉ ነገር ምስ ሓዝካ ነቶም ኣብ ታሕቲ ዘለዉ ወገናትካ ክትሕግዝ ከም ዘለካ ዘዘኻኽር መልእኽቲ ከኣ ኣለዋ። እዛ ስራሕ ኣብ ህዝቢ ልዑል ተቐባልነት ዝረኸበት እያ። ፋርስ ትብል ናይ ህጻናት መጽሓፍ እውን ጽሒፉ እዩ። እዛ መጽሓፍ ንቖልዑ ብዝጥዕም ኣገባብ ብመልክዕ ካርቱን ዝተዳለወ ንብረታዊ ቃልሲ ህዝቢ ኤርትራ ካብ 1961 ክሳብ 1991 ዝገልጽ ትሕዝቶ ኣለዋ። ቆልዑ ብዝቐለለ መንገዲ ታሪኽ ኤርትራ ክፈልጡ እትሕግዝ መጽሓፍ እያ። ኢንጂነር ፊሊሞን ዓለም ሃይስኩል፣ ኮለጅ፣ ፋርስ፣ ምሩቓት ኣእዳው፣ ሳሬታዊ ሰብኣይ፣ ደርጓዕ፣ ፍርድታ ነብሲ፣ ብልሒ፣ ሕሳስ ልደ ሜርሜይድ ዝብላ ናቱ ድርሰትን ትርጉም መጽሓፍትን ኣቕሪቡ እዩ። ሉልያ፣ ኮራል፣ ቫኒልያ፣ ሓደ ከም ሓሙስ፣ ክልተ ገጽ፣ በርሙዳ፣ ሰለብሪቲ፣ ኤሪስታር፣ ሕቦ ወርቂ፣ ተኽሊል፣ ገበነኛ ኣፍቃሪ፣ ጓል ኤርትራን ካልእን ዝብላ ተኸታተልትን ፊቸር ፊልምታትን እውን ኢንጂነር ፊሊሞን ደሪሱ እዩ። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም ሰሰናዩ ንኹልና።